ዝተናውሐ ጸገም ርኢና ኣይንፈልጥን ይብሉ ኣብዚ ህዝባዊ ዋዕላ ዝተሳተፉ ወገናት። ጉዳይ ኢትዮ ኤርትራ ሓደ መንቀሊ ቅልውላው ፖለቲካ ሃገርና ካብ ምዃኑ ንላዕሊ፣ ብፍላይ ኣብ ትግራይን ተጋሩን ንዝሓለፉ 20 ዓመታት ሰፍ ዘይብል ቁጠባዊ፣ ማሕበራውን ፖለቲካውን ጸገም እናብጽሐ እዩ። ስለ ዝኾነም ብዘይ ወዓል ሕደር ብቕልጡፍ ክፍታሕ ይግብኦ በሃልቲ እዮም። ርእይቶ ሃብቲ። ዋና ትግራይ ኣብ ድኽነትን ኣብ ክስታይን እትዩ ዘሎ ጉዳይ ኤርትራ እዩ። ትግራይ ን100 ዓመታት ዝኣክል ናይ ወታደር ካምፕ ኮይና ተቐሚጣ። ሎሚ ገባር ትግራዋይ ጽባሕ ብታንክታት ይሕረስ። ጦርነት ሻዕብያ እንድሕለሊና ዝተዘርአ እኽሊ፣ ዝተሓረሰ መሬት ብታንክታት እዩ ዝኽየድ። ንምንታይ እዩ ህዝቢ ትግራይ ናይ ወታደር ካምፕ ኮይኑ ዝቕመጥ ዘሎ? እንታይ ገይሩ እዩ? ብሊቢት ጦርነት ትግራይ ሎሚ ሚልዮንን ፈረቓን ንላዕሊ ኣብ ጥሜትን ኣብ ሽግርን ኣሎ። ኪዱ ረኣይዎ ማእኸላይ ትግራይ፣ ኪዱ ረኣይዎ ተንቤን ኣከባቢ፣ ድኳናት ዌርሃውስ ዝተሰርሑ፣ ስንዳይ ናይ ኣሜሪካ ዝበስበሰ እንካ ውሰድ እናተባህለ ህዝቢ ይሳቐ ኣሎ። ብሰልፊም ቀዳም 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 እንተኸይድኩም ትርእይዎ ተሰሊፉ፣ እንተስ ርብዒ ኩንታል እንተስ ፍርቂ ኩንታል ክረክብ ኣብኡ ጠጠው ኢሉ እዩ ዝውዕል። ጥሜት የለን ግን ንበሃል። ኣብዚ ብፓወርፖይንት ዝተደገፈ ነባይ ወልዱ መፂኦም ዘርእዩና ነበሩ። ኣንጭብጭብና ዕልል ኢልና ንቕበሎ ነርና። ግን ሓሶት እዩ ኩሉ። ትግራይ ከይድኩም ረኣይዎ። ከም ተጋሩ ከይድና ንርኣዮ ህዝብና ኣብ ምንታይ ኩነታት ኣሎ። ቦቲ ብጦርነት፣ ቦቲ ብወታደር፣ ቦቲ ብወታደር ዝገብሮ ዘሎ ትግራይ ሕሰቡ። ሶሉሽን ክፍጠሮ ኣለዎ ናይ ኤርትራ። ኤርትራ ኣሕዋትና እዮም። ባድመ ኣይኮነን ካልእ ሂብና ሰላም ንግበር፣ ዝበለፀ ክንረክብ ኢና። ስለዚ ናይ ኤርትራ ጉዳይ ተተፈቲሑ ህዝቢ ትግራይ ካብ ሽግር ክወፅእ እዩ። ተዘይተፈቲሑ ግን እኒሆ 26 20 ዓመት ናይ ወታደር ካምፕ ኮይና ትግራይ ትነብር ኣላ። ስለዚ እዚ ክንደፍአሉ ኣለና። ፅንዓት ክትደፍእሉ ኣለኩም። ንሕና ኣብዚ ዘለና ተጋሩ እውን እዚ ወታደራዊ መዓስከር ካብ ትግራይ ክወፅእ ኣለዎ። ዕረፍቲ እናተባሃለ ይወሃብ፣ ኣብ ዝሓድሮ ኣብ ዝውዕሎ ኩላትና ንፈልጦ ኢና። ክንደይ ህዝብና ዝበሳበስ ዘሎ ምዃኑ ርኢናዮ ኢና ብኣካል። ስለዚ እዚ ብኣስቸኳይ ፍታሕ ክወሃቦ ዝግባእ ነገራት እዩ ኣሕዋት። ናይ ኢትዮ ኤርትራ ጉዳይ ንኹሉ ኢትዮጵያዊ ዝምልከቶ እኳ እንተኾነ፣ ነገር ግን ብቐጥታ ናይቲ ከባቢ ተጸለውቲ፣ ተጠቀምትን ተጎዳእትን ንሕና ስለ ዝኾንና፣ ቀልጢፍካ ክፍታሕ ክኽእል ኣለዎ። በቲ ፍርዲ መሰረት፣ በታ ፍርዲ መሰረት ይግባይ ዘይብላ ፍርዲ እንድያ፣ ካሊእ ተዘራረብና ትኸውን፣ ግን ዝኾነት ኮይና እያ። ስለዚ እታ ክትወሃብ ዘለዋ ክትወሃብ፣ እታ ክንቅበላ ዘለና ክንቅበላ ክንክእል ኣለና። ቀልጢፍና እንተዘይፈቲሕናያ ኩሉ ግዜ እቲ ሽግር ብኢትዮጵያ ደረጃ ጥራሕ ዘይኮነስ፣ ኣባና ኣብ ተጋሩ እዩ ዘንጸላሉ ዘሎ ማለት እዩ። ስለዚ ቀልጢፎም ንኽፈትሕዋ እዚኣ ክገብሩ ክእሉ ኣለዎም። ሃገርና ኢትዮጵያ ልዕሊ 3000 ዘበን ዘቑጸረ ታሪኽ ዘለዋ።